ኦሪት ዘፍጥረት ምዕራፍ 31 ደቂ ላባን ድማ እቲ ናይ አቦና ዝነበረ ኩሉ ያዕቆብ ወሰዶ ኩሉ እዚ ክብረት እዚ ከዓ ካብቲ ናይ አቦና ዝነበረ ንሱ ዝረኸቦ እዩ ኢሎም ክዛረቡ ሰምዐ ያዕቆብ ድማ ገጽ ላባን ጠመተ እነሆ ከም ቀደሙ ምስኡ አይነበረን እግዚአብሔር ከአን ያዕቆብ ናብ ምድሪ አቦታትካን ናብ ዓሌትካን ተመለሱሞ ምሳኻ ክኸውን እየ በሎ ያዕቆብ ድማ ልኢኹን ራሔልን ልያን ናብተን ሞጓሴኡ ናብ ሞሮር ፀውዐን በለን ከዓ ገጽ አቦኽን ከም ቀደሙ ምሳይ ከም ዘይኮነ አነ ርኢ ኣለኹ አምላኽ አቦይ ግና ምሳይ ነበረ ነቦኽን ብምሉእ ሓይለይ ከም ዘገልገልኩ ከዓ ባዕልኻትክን ትፈልጣ ኢኽን አቦኽን ደኣ ዓስበይ 10 ሳዕ እናለዋወጠ አታለለኒ እግዚአብሔር ግና ክፉእ ክገብረኒ አይፈቀደሉን ንሱ ዓምቦሬታት ዘበላ ዓስብኻ ይኹና ምስ በለኒ ኩለን ሞጋሴ ዓምቦሬታት ወለዳ ዓስብኻ ዑፌታት ይኹና ምስ በለ ከዓ ኩለን ሞጋሴ ዑፌታት ወለዳ አምላኽ ከምዚ ገይሩ ማል አቦኽን አግዲፉ ንዓይ ሃበኒ ኮነ ከዓ በትእተን ሞጋሴ ዝትለዋሉ ጊዜ ዓይነይ ቋሕ እንታበልኩ ብሕልሚ ርኢኹ እነሆ ነተን ጠለበጊዕ ዝሰርወን ተባዕትዮ ዑፌታትን ፀነጺትን ጨቦሬታትን ነበሩ መልአኽ አምላኽ ድማ ብሕልሚ ያዕቆብ በለኒ አነ ከዓ እኔኹ በልኩ ንሱን ዓይንኻ ቋሕ አብልሞ እዞም ነዘን ጠለበጊዕ ዝሰርወን ዘለዉ ሁሎም ተባዕትዮ ዑፌታትን ፀነጺትን ጨቦሬታትን ረአ እቲ ላባን ዝገበረካ ሁሉ ርኤዮ ኣለኹ እቲ ኣብ ተሓወልቲ ዝቐባእካሉን ኣብኡ ድማ መብፅዓት ተመባፃዕካለይን አምላኽ ቤትኤል ኣነ እየ ሕጂ ተንስእ እሞ ካብዛ ምድሪ እዚኣ ወፂካ ናብታ ተወለድካላ ሃገር ተመለስ በለኒ ራሔልን ልያን ከዓ ደጊምዶ ኣብ ቤት አቦና ግደ ወይ ርስቲ ኣሉይና ሸይጡና እዩሞ ከም ጓነት ዶ ቆፂሩና አይኮነን ነቲ ገንዘብና ድማ በልዖ እቲ አምላኽ ካብ አቦና ዝወሰዶ ሁሉ ሃብቲ ንሱ ናትናን ናይ ደቅናን እዩሞ ሕጂ ከዓ አምላኽ ዝበለካ ሁሉ ግበር ኢለን መለሳሉ ሽዑ ያዕቆብ ተንሲኡ ደቁን አንስቱን ኣብ አግማል አወጥሐ ናብ አቡኡ ይስሐቅ ናብ ምድሪ ከነአን ክኸይድ ኩለን ማሉን ኩሉ ዘጥረዮ ገንዘቡን እተን ኣብ ጳዳን አራም ዘጥረየን ማሉ ወሰደ ላባን ከዓ አባጊዑ ክቆርጽ ከይዱ ነበረ ራሔል ድማ ጣዖታት አቦኣ ሰረቀት ያዕቆብ ድማ ከም ዝሃድም ንላባን እቲ ሶርያዊ ከይነገረ ሞሊቁ ኸደ ዘለዎ ሁሉ ሒዙ ከዓ ሃደመ ተንሲኡ ድማ ርባ ተሳገረ ገጹ ከዓ ናብ ከረን ጊልዓድ አቢሉ አቅነዐ ኣብ ሳልሰይቲ መዓልቲ ከዓ ያዕቆብ ከም ዝሃደመ ንላባን ነገርዎ ሽዑ ኣሕዋቱ ምስኡ ወሰደ ደድሕሪኡ ድማ መገዲ 7 መዓልቲ ሰዓቦ ኣብ ከረን ጊልዓድ ከዓ ኣርከቦ አምላኽ ግና ብሕልሚ ለይቲ ናብ ላባን እቲ ሶርያዊ መጺኡ ንያዕቆብ ጽቡቕ ኮነ ክፉእ ከይትዛረቦ ተጠንቀቕ በሎ ላባን ከዓ ንያዕቆብ ኣርከቦ ያዕቆብ ከዓ ድንኳኑ ኣብ ከረን ተኺሉ ነበረ ላባን ምስ ኣሕዋቱ ድማ ድንኳኑ ኣብ ከረን ጊልዓድ ተኸለ ላባን ከዓ ንያዕቆብ በሎ እንታይ እዩ ዝገበርካዮ ልበይ ጠቢርካ ዶ ነዋልደይ ብሴፍ ከም እተማረኻ ከብከብካየን ስለምንታይ ካባይ ተሰሪቕካ ከይነገርካኒ ድማ ተሓቢእካ ዝሃደምካ በሓጎስን በመዝሙሩን በኸበሮን በመሰንቆን መፋኖኹኻ ነይረ ነወዳተይን ነዋልደይን ክስዕሞም እኳ ኣይሓደግካንን ሕጂ እዚ ብዕሽነት ኢኻ ዝገበርካዮ ክፉእ ክገብረኩም ኣብ ኢደይ ስልጣን ኣሎኒ አምላኽ አቦኹም ግና ትማል ለይቲ ንያዕቆብ ጽቡቕ ኮነ ክፉእ ከይትዛረቦ ተጠንቀቕ ኢሉ ተዛረበኒ ሕጂ ከዓ ቤት አቦኻ ኣዚኻ ካብ ናፍቕካ መኻድሲ ኸድካ ስለምንታይ ደኣ ኣማልኽተይ ሰረቕካ ያዕቆብ ድማ ንላባን ኣዋልድካ ብሓይሊ ከይተግድፈኒ ኢለ ፈራሕኩ እታ ኣማልኽትኻ እተረኽቦ ግና ንሱ ይሙት
ምሳይ ዘሎ ናትካ ዘበለ ኣብ ቅድመ ኣሕዋትና ጎርጊርካ ንኣኻ ውሰዶ ኢሉ መለሰሉ። ያዕቆብ ራሄል ከም ዝሰረቀቶም ኣይፈለጠን ነበረ። ላባን ድማ ናብ ድንኳን ያዕቆብን ናብ ድንኳን ልያን ናብ ድንኳን ክልቲአን ግዙኣትን ኣተወ። ግናኸ ኣይረኸቦምን። ካብ ድንኳን ልያ ወፂኡ ናብ ድንኳን ራሄል ኣተወ። ራሄል ድማ ነቶም ጣዖታት ወሲዳ ኣብ ኮረሻ ገመል ኣንቢራ ኣብ ልዕሊኦም ኮፍ በለት። ላባን ብድንኳኑ ጎርጎሮ ኣይረኸቦምን ከዓ። ንሳ ከዓ ነቦኣ ጎይታይ እቲ ናብ ኣንስቲ ዝኸውን መፂኑ እሞ ኣብ ቅድሜኻ ሓፍ ክብል ኣይክእልን እየ ኣይትኾርየለይ በለቶ። ንሱ ከዓ ደለ ነቶም ጣዖታት ግና ኣይረኸቦምን። ሽዑ ያዕቆብ ተናዲዱ ንላባን ተባኣሶ። ያዕቆብ ንላባን መሊሱ በሎ እቲ ነዲርካ ደድሕረይ ዝገስገስካስ እንታይ እዩ በደለይ እንታይ ከእዩ ሓጢኣተይ? ሕጂ ንኩሉ ኣቕሖይ ጎርጎርካ ካብ ኩሉ ኣቕሑ ቤትካ እንታይ ረኸብካ? ኣብ መንጎ ክልቴና ክፈርዱስ ኣብዚ ኣብ ቅድመ ኣሕዋቴን ኣሕዋትካን ኣምፃኣዮ። እዘን 20 ዓመት ምሳኻ ነይረ ጠለበጊዕካ ኣይቆላዓን ደዓውል መጓሴኻ ድማ ኣይበላዕኩን። ኣራዊት ዝሓዛ ከዓ ኣብ ክንዳ ኣባዕለይ ተካእኩልካ እምበር ኣየምፃእኩልካን። መዓልቲ ተሰርቀትንን ለይቲ ተሰርቀትንን ድማ ካብ ኢደይ ትደልያ ነበርካ። ከምዚ እየ ዝነበርኩ ብመዓልቲ ሃሩር ብለይቲ እውን ኣስሓይታ በልዓኒ ድቃስ ከዓ ካብ ዓይነይ በረረ። እዘን 20 ዓመት ኣብ ቤትካ ነበርኩ 14 ዓመት ምእንቲ ክልቲአን ኣዋልድካ 6 ዓመት ድማ ምእንቲ ኣባጊዕካ ተገዛእኩኻ ዓስበይ ከዓ 10 ሳዕ ለዋወጥካ። ኣምላኽ ኣቦይ እቲ ይስሐቅ ዝፈርሖ ኣምላኽ ኣብርሃም ምሳይ እንተ ዘይህሉስ ብርግጽ ሕጂ ጥራይ ኢደይ ምሰደድካኒ ነርካ። እግዚአብሔር ግና እቲ መከራይን ድኻም ኢደይ ርእዩ ትማልለይቲ ገንሓካ። ላባን ድማ መሊሱ ንያዕቆብ በሎ እዘን ኣዋልድ ኣዋልደየን ቆልዑን ቆለውዐይ እዮም። እዘን መጓሴታት ከዓ መጓሴታተየን። እዚ ትሪኦ ዘለኻ ኩሉ ድማ ናተዩ። ሎሚ ከዓ ነዘን ኣዋልደይ ወይ ነዞም ዝወለደኦም ደቀን እንታይ እሞ ክገብር? ሕጂ ድማ ኣብ መንጎይን ኣብ መንጎኻን ምስክር ክኸውንሲ ንዓ ኣነ ንስኻን ኪዳን ንተኣታቶ። ያዕቆብ ከዓ እምኒ ወሲዱ ሓወልቲ ክኸውን ተኸሎ። ያዕቆብ ድማ ንሕዋቱ ኣእማን ኣክቡ በሎም። ንሳቶም እውን ኣእማን ኣኪቦም ጨርሒ ጨርሑ። ኣብኡ ከዓ ኣብቲ ጨርሒ በልዑ። ላባን ድማ ይጋር ሰሃዱታ ኣውፅኣሉ። ያዕቆብ ከዓ ጋልዔድ ኣውፅኣሉ። ላባን ድማ ሎሚ እዚ ጨርሒ እዚ ኣብ መንጎይን ኣብ መንጎኻን ምስክር ይኹን በለ። ስለዚ ስሙ ጋልዔድ ተባህለ። ንሓድሕድና ካብ ዘይንርአአ እግዚአብሔር ኣብ መንጎይን ኣብ መንጎኻን ይፋቂ ኢሉ ነበረሞ ሚጽጳ ድማ ተባህለ። ነዘን ኣዋልደይ እንተገፋዕካየን ወይ ኣብ ልዕሊ ኣዋልደይ ካልኦት ኣንስቲ እንተኣቶኻ ምሳና ሰብ የልቦን ርአ እግዚአብሔር ኣብ መንጎይን ኣብ መንጎኻን ምስክር እዩ። ላባን ድማ መሊሱ ንያዕቆብ በሎ እነሆ እዚ ጨርሒ እነሆ እቲ ኣብ መንጎይን ኣብ መንጎኻን ዝተኸልክዎ ሓወልቲ ድማ ኣነ ነዚ ጨርሒ እዚ ከይሓልፈካ ንስኻው ነዚ ጨርሒ እዚ ነዚ ሓወልቲ እዚ ንኽፍኣት ከይተሓልፈኒ እዚ ጨርሒ እዚ ምስክር ይኹን እዚ ሓወልቲ እዚ እውን ምስክር ይኹን። ኣምላኽ ኣብርሃምን ኣምላኽ ናሆርን ኣምላኽ ኣቦኦም ኣብ መንጎና ይፍረድ። ያዕቆብ ድማ በቲ ፍርሓት ኣቦኡ ይስሐቅ መሓለ። ያዕቆብ ኣብ ትኸረን መስዋዕቲ ሕሩድ ሰውአ። ንሕዋቱ ከዓ እንጌራ ክበልዑ ፀውዖም። እንጌራ በሊዖም ድማ ኣብ ትኸረን ሓደሩ። ላባን ከዓ ንጽብሒቱ ኣንጊሁ ተንስአ። ነወዳቱን ነዋልዱን ድማ ስዒሙ መረቆም። ላባን ከዓ ከይዱ ናብ ቦትኡ ተመልሰ።